ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ሕብረት ኤውሮጳ ዓመፅ ደቂ ኣንስትዮ ዝከላኸል ሕጊ ብደረጃ ሕብረት ምጽዳቑ፣ ኣብ ኬንያ ቀዳመይቲ ኣዛዚት ሓይሊ ኣየር ጓል ኣንስተይቲ ተሸይማ ምህላዋ፣ ኤርትራ ነቲ ሕቡራት መንግስታት ኣሜሪካ ዘውጻቶ ጸብጻብ ሰብኣዊ መሰላት 2023 መልሲ ምሃባ፣ መንገዲ ኣየር ኢትዮጵያ ብዛዕባ ቁጽሪ ተሳፈርቱን ዝጽበዮ ዘሎ ዕብየትን ኣመልኪቱ ሂብዎ ዘሎ መግለጽን ካልእን ዘጠቓልል ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ፓርላማ ሕብረት ኤውሮጳ ንመጀመርታ ግዜ ኣብ ልዕሊ ደቂ ኣንስትዮ ዝፍጸም ዓመፅ ንምምካት ሕግታት ኣጽዲቑ። እዚ ሓድሽ ሕጊ ጾታ መሰረት ዝገበረ ዓመፅ ንምክልኻልን ግዳያቱ ብፍላይ ድማ ዓመፅ ደቂ ኣንስትዮ ንምክልኻል ዝዓለመ እዩ። ኣብቲ ብረቡዕ ዝተገብረ መስርሕ ድምፂ ምሃብ ድማ ካብ ተሳተፍቲ 522 ደገፎም ክገልጹ እንከለዉ፣ 27 ተቓዊሞም፣ 72 ድማ ድምፀ ተዓቅቦ እዮም ገይሮም። በዚ ኸኣ እዚ ሕጊ ንፈለማ እዋን ኣብ ልዕሊ ደቂ ኣንስትዮ ዝፍጸም ዓመፅን ዘቤታዊ ዓመፅን ንምክልኻል ዝቖመ ሕጊ ሕብረት ኤውሮጳ ኮይኑ ተሰኒዱ ኣሎ። ብመሰረት እቲ ሕጊ ኣብ ልዕሊ ደቂ ኣንስትዮ ዝካየድ ናይ ሳይበር መጥቃዕትታት ስጉምታት ክውሰድ፣ ንግዳያት ዝሓሸ ሓገዝ ክግበርን ዓመፅ ንምክልኻል ዝሕግዙ ተበግሶታት ክውሰዱን እዩ ዝጽውዕ። ብተወሳኺ እቲ ሓበራዊ ሕጊ ምኽንሻብን ግዱድ መርዓን ዝኽልክል ኮይኑ፣ ብኢንተርኔት ንዝፍጸሙ ገበናት ከም ምቅላዕ ብሕታዊ ሓበሬታ ዝኣመሰሉ ፍሉይ መምርሒታት ዘቕርብ እዩ። ወሃቢት ቃል ኮሚቴ መሰላትን ጾታዊ ማዕርነትን ደቂ ኣንስትዮ ፍራንቸስ ፊትዝጀራልድ ሎሚ ሕብረት ኤውሮጳ እታ ኣህጉር ኣብ ዓለምና ኣብ ልዕሊ ደቂ ኣንስትዮ ዝፍጸም ዓመፅ ዘወገደት ቀዳመይቲ ኣህጉር ንምግባር ቀዳሞት ስጉምታት ወሲዱ ኣሎ ክትብል እያ ገሊጻ። ፕሬዚደንት ሃገረ ኬንያ ዊልያም ሩቶ ቀዳመይቲ ጓል ኣንስተይቲ ኣዛዚት ሓይሊ ኣየር መዚዙ። ሜጀር ጀነራል ፋጡማ ጋይቲ ኣሕመድ ኣብ ታሪኽ ሃገረ ኬንያ ንመጀመርታ እዋን ንሓደ ካብ ክንፍታት ሰራዊት እታ ሃገር ክትመርሕ ዝተመዘዘት ጓል ኣንስተይቲ ኮይና ኣላ። ነቲ ኣብ ዝሓለፈ ቀረባ መዓልታት ብሓደጋ ሄሊኮፕተር ዝሞተ ጠቕላሊ ስታፍ ሰራዊት እታ ሃገር ዝትክእ መኮነን እውን ከም ዝተሾመ ተፈሊጡ ኣሎ። ሓለቓ ስታፍ ሰራዊት እታ ሃገር ዝነበረ ጀነራል ፍራንሲስ ኦጎላ ዝርከቦም 10 ሰባት ኣብ ዞባ ሪፍት ቫሊ ሓደጋ ሄሊኮፕተር ኣጋጢምዎም ህይወቶም ምስኣኖም ይፍለጥ። ንዑ ንምትካእ ናይ ሙሉእ ማዕርግ ጀነራል ዝተዋህቦ ቻርለስ ካሃራሪ ሓደ ላዕለዋይ ኣዛዚ ሓይልታት ምክልኻል ኬንያ ኮይኑ ተመዚዙ ኣሎ። እታ ታሪኽ ሰሪሓ ዘላ ጀነራል ፋጡማ ኣቐዲማ እውን ንመጀመርታ እዋን ከም ጓል ኣንስተይቲ ዝሓዘቶም ጽፍሕታት ሓላፍነት ተዋሂባ ዝነበረት እያ። ንሳ ቅድሚ ሕጂ ንመጀመርታ እዋን ናይ ብርጋደር ጀነራል ማዕርግ ዝረኸበት ኬንያዊት ጓል ኣንስተይቲ ምንባራ ድሕረ ባይታ እያ የመልክት። ብ1983 ናብ ውትድርና ዝተጸንበረት ጀነራል ፋጡማ ኣሕመድ ኣባል ናይቲ ንደቂ ኣንስትዮ ጥራይ ዝሓቖፈ ኮር ዝነበረት እያ። ኣባላት ናይቲ ብኮር ኣገልግሎት ደቂ ኣንስትዮ ዝፍለጥ ተደራቢ ኣሃዱ ኣብ ምዱብ ሰራዊት እታ ሃገር ኣብ ምምሕዳር፣ ሎጂስቲክስ፣ ሕክምናን መራኸቢታትን ተዋፊረን ይሰርሓ ነይረን እየን። ብ1999 ድሕሪ ምፍራሱ ጥራየን ደቂ ኣንስትዮ ኣባላት ናይቶም ዝተረፉ ክንፍታት ሰራዊት ማለት ሓይሊ ኣየር፣ ሓይሊ ባሕርን ኣጋርን ክኾና ዝተፈቕደለን። እቲ ስጉምቲ ኸኣ ንከም በዓል ጀነራል ፋጡማ ዝኣመሰላ ደቂ ኣንስትዮ ዝተፈላለየ ዕድላትን ሞያዊ ዕብየትን ክረኽባ ኣፍ ደገ ኣርሒለን እዩ። እቲ ክትረኽቦ ዝጸንሐት መዝነታት ድማ ንማዕርነት ደቂ ኣንስትዮ ኣብ ሰራዊት ኣብ ምርግጋጽ ከም ነጥበ መቐይሮ እዩ ዝረአ። ኣብ 2018 ሜጀር ጀነራል ብምዃን ካልኣይ ኮኸብ ኣብ ዝሰቐለትሉ እዋን ፕሬዚደንት ኬንያ ነበር ኡሁሩ ኬንያታ ኣብዛ ሃገር ንደቂ ኣንስትዮ ኣወንታዊ ኣርኣያ ክትከውን ዘለዋ ተስፋ እያ ክብል ገሊጽዋ ነይሩ እዩ። ንደቂ ኣንስትዮ ደረት ከም ዘይብለን ኣረጋግጸለን ክብል እውን ኣተባቢዕዋ ነይሩ እዩ። እዛ ሕጂ ኣዛዚት ሓይሊ ኣየር ኬንያ ኮይና ተመዚዛ ዘላ ጀነራል ሓደ ናይ ቀረባ ቤተሰባ ናብ ሰራዊት ድሕሪ ምጽንባሩ ብዝነበሮ ስነ ምግባርን ጻዕርን ተመሲጣ ብቁልዕነታ ናብ ውትድርና ከም ዝኣተወት እያ እትዛረብ። ገለ ካብ ኣዝማዳ ንደቂ ኣንስትዮ ዝኸውን ኣይኮነን ብምባል ናብ ሰራዊት ከይትጽንበር ይምሕጸንዋ ምንባሮም ድማ ጀነራል ፋጡማ ትዝክር። ሕጂ ድማ ኣብ ታሪኽ ኬንያ ሓድሽ ምዕራፍ ብስማ ጽሒፋትሉ ብዘላ ኣጋጣሚ ንሓደ ካብ ኣገደስቲ ክንፍታት ሰራዊት እታ ሃገር ዝኾነ ሓይሊ ኣየር ክትመርሕ ብፕሬዚደንት ኬንያ ዊልያም ሩቶ ተመዚዛ ኣላ። ኤርትራ ነቲ ብሚኒስትሪ ጉዳያት ወጻኢ ኣሜሪካ ንኩነታት ሰብኣዊ መሰላት ኤርትራ ዝምልከት ዘውጽኦ ናይ 2023 ጸብጻብ ብትሪ ነጺጋቶ። ኤርትራ ነቲ ብሚኒስትሪ ወጻኢ ጉዳያት ኣሜሪካ ዝወጸ ጸብጻብ ሰብኣዊ መሰላት 2023 መቐጸልታ ናይቲ መሰረት ዘይብሉ ክስታትን ሓሶትን እዩ ብምባል ኣሜሪካ ኣብ ልዕሊ ኤርትራን ሰፊሕ እቲ ዞባን ግጉይ ኣረኣእያ ኣለዋ ብምባል ነቲ ዝወጸ ጸብጻብ ኮኒናቶ። ኤርትራ ብመንገዲ እቲ ኣብ ሕቡራት መንግስታት ኣሜሪካ ዝርከብ ኤምባሲኣ ገይራ ኣውጺኣቶ ኣብ ትዛረብ ዘላ መልሲ ንትሕዝቶን ዕላማን ናይቲ ብሚኒስትሪ ወጻኢ ጉዳያት ኣሜሪካ ዝወጸ ጸብጻብ ኣትሪራ ድሕሪ ምኹናን፣ እቲ ጸብጻብ ሰብኣዊ መሰላት ኤርትራ 2023 ብዝብል ኣርእስቲ ዝወጸ ጸብጻብ ናይ ሚኒስትሪ ጉዳያት ወጻኢ ኣሜሪካ ኣብ ልዕሊ ኤርትራ ዝቐርብ ተደጋጋሚ ክስታትን መሰረት ዘይብሉን ጸለመ ዝደገመ እዩ ድሕሪ ምባል፣ እቲ ጸብጻብ ከኣ ነቲ ቅድሚ ሕጂ ዝቐርብ ዝነበረ ክስታት መሊሱ ኣጉሊሕዎ ኣውጺኡ ብምባል ኤርትራ ነቒፋቶ ኣላ። ኤርትራ ኣብ ዓለምለኻዊ ጉዳያት ሰብኣዊ መሰላት ብሓደ ወገን ፍርዲ ኣብ ምሃብ ሞራላውን ሕጋውን ስልጣን ኣሜሪካ ኣብ ሕቶ ድሕሪ ምእታው፣ እቲ ጸብጻብ ብዓብዩ ብማሕበረሰብ ዓለም ዕሽሽ ዝተባህለን ግዜኡ ዝሓለፎን እያ እውን ኢላቶ። ኤርትራ ኣብቲ መግለጺ ብተወሳኺ፣ መብዛሕትአን ሃገራት ከምቲ ብተደጋጋሚ ዝገበርናዮ ነቲ ጸብጻብ ይነጽጎ እየን፣ ይኹን እምበር ሓሓሊፉ ምዝኽኻር ኣድላዪ ዝመስል ዘሎ ብምባል፣ ነቲ ብሚኒስትሪ ወጻኢ ጉዳያት ኣሜሪካ ዝወጸ ናይ 2023 ጸብጻብ ሰብኣዊ መሰላት ኤርትራ ተደጋጋምን ቅድሚ ሕጂ ዝተነጽገን እዩ ብምባል እያ ገሊጻቶ። ብጀካዚ ኤርትራ ኣብቲ መልሳ፣ እቲ ጸብጻብ ኣብዚ ቀረባ እዋን ኣብ ኢትዮጵያ ኣብ ልዕሊ ዘጋጠመ ግጭት ምትኳሩ ብምንቃፍ፣ ካብ ሓቀኛ ስክፍታታት ሰብኣዊ መሰላት ወይ ዞባዊ ምርግጋእ ንላዕሊ ንጂኦፖለቲካዊ ረብሓታት ኣሜሪካ ቀዳምነት ምሃቡ ዘቃልዕ እውን እዩ ኢላ ኣላ። ንኣሜሪካ ከኣ ቀንዲ ኣጀንዳኣ ሃገራዊ መሰላት ኤርትራ ንስትራቴጂካዊ ረብሓታታ ከም መስዋእቲ ክተቕርብ እያ ትደሊ ዘላ ብምባል፣ ነቲ ጸብጻብ ከኣ መቐጸልታ ናይቲ ኣሜሪካ ኣብ ቀርኒ ኣፍሪቃ እትኽተሎ ግጉይ ፖሊሲ እያ ኢላቶ። እቲ ብጉልባብ ሰብኣዊ መሰላት ዝተሸፈነ ፖሊሲ ኣሜሪካ፣ ነቲ ኣብ ዞባና ዘሎ ሰላምን ምትሕብባርን ዘዳኽም ንነዊሕ እዋን ዝጸንሐ ስሕተት ዝመልኦ ስትራቴጂ ጥራይ እዩ ዘጉልሕ ክብል እውን ገሊጻቶ ኣላ። መንገዲ ኣየር ኢትዮጵያ ቁጽሪ ተሳፈርቱ ካብ ዝሓለፈ ዓመት ብ30 ሚእታዊት ክዓቢ ትጽቢት ከም ዘለዎ ኣፍሊጡ። ዋና ኣመሓዳሪ እቲ መንገዲ ኣየር መስፍን ጣሰው ንሮይተርስ ኣብ ዝሃቦ ሓበሬታ፣ ነቲ ወሰኽ ቀንዲ ምኽንያት ሓደሽቲ መስመራትን ምምላስ ዓለምለኻዊ መገሻ ናብ ንቡርን እዩ ኢሉ። እንተኾነ እቲ ኣብ ኣፍሪቃ ዝዓበየ መንገዲ ኣየር ዝኣዘዘን ነፈርቲ ብምድንጓየን፣ ከምኡውን ብሰንኪ ሕጽረት ሞተረታት ገለ ካብ ነፈርቱ ጠጠው ክብላ ከም ዝተገደደን ብዙሕ ብድሆታት ገጢምዎ ከም ዘሎን ሓቢሩ ኣሎ። እቲ ሓላፊ መንገዲ ኣየር ኢትዮጵያ ኣተሓሒዙ፣ ከም ቦይንግ ዝኣመሰሉ ኣፍረይቲ ነፈርቲ፣ ነፈርቲ ኣብ ግዜኦም ከብጽሑሎም ስለ ዘይከኣሉ ኣብ ኣገልግሎት ገያሾ ሕጽረት የጋጥም ከም ዘሎ ሓቢሩ። ቅድሚ ዝሓለፈ ሰነ 2023 ዝነበረ ዓመት 13.9 ሚልዮን ገያሾ ከም ዘሳፈረ ዝገልጽ መንገዲ ኣየር ኢትዮጵያ፣ ኣብዚ እዋን እዚ 146 ናይ ቦይንግ ነፈርቲ ከም ዘለዎ፣ 70 ተወሰኽቲ ኣዚዙ ከም ዘሎን ኣፍሊጡ ኣሎ። ምስቲ ኩሉ ብድሆታቱ ኣብዚ ዓመት ኣታዊኡ ብ20 ሚእታዊት ብምዕባይ ናብ 7.3 ቢልዮን ዶላር ክብ ከብሎ ምኽኣሉ እውን እቲ ዋና ኣመሓዳሪ ናይቲ መንገዲ ኣየር ንሮይተርስ ሓቢሩ ኣሎ። ኣብቲ ንመበል 19 ግዜ ዝካየድ ዘሎ ናይ 2.2 መዕቀኒ ዘለዎ ዙር ቤኒን ምስ ጀርመናዊት ጋንታ ባይክ ኤይድ ኮይኑ ውድድሩ ዘካይድ ዘሎ ኤርትራዊ ተቐዳዳማይ ዩኤል ሃብተኣብ ኣብ ዝተኻየደ ሳልሳይ መድረኽ ንኹለን እተን ዝተዳለዋ ማልያታት ክውንነን ክኢሉ እኳ እንተነበረ፣ ድሒሮም ግና ኣዳለውቲ እቲ ውድድር ነቲ ሻድሻይ ዝወጸ ኣልጄርያዊ ዓዘዲን ላቓብ ነቲ ናይ ቀዳማይ ደረጃ ንዕኡ ከም ዝሃብዎ ምስ ቢቢሲ ኣብ ዝገበሮ ቃለ መሕተት ገሊጹ። ንሱ ኣብቲ ምስ ማዕከን ዜና ቢቢሲ ዝገበሮ ቃለ መሕተት ነቲ ምኽንያት ከረድእ እንከሎ፣ ካብ ደቂ ጋንታይ ሳልሳይ ርእሰይ ብሓፈሻ 11 ሰባት ንኸውን ተፈሊና ኣብ ቅድሚት ኣብ ዝነበርናሉ፣ ጸወታ ክዛዘም 2 ኪሎ ሜተር ኣብ ዝተረፈሉ ክልተ ጽርግያ ነይረን፣ ነቲ ዝመርሓና ዝነበረ በዓል ሞተር ሳይክል ተኸቲልና ከኣ ብየማን ጽርግያ ሒዝና ኣብ እንኸደሉ ዝነበርና ዓዘዲን ላቓብ 50 ሜትሮ ዝኸውን ብጸጋማይ ጽርግያ ከይዱ ተሓዊስና ናብ ቅጽበታዊ ውድድር ከኣ ኣቲና። ኣነ ከኣ ቀዳማይ ወጺኤ፣ እንተኾነ በዚ ኣይትኺዱ ዝብል ምልክት ነይሩ እዩ። ዓዘዲን ላቓብ ጥራይ ድማ እዩ በታ ቅንዕቲ መንገዲ መጺኡ ተባሂሉ። ዓዘዲን ላቓብ ናብ ቀዳማይ ኣምጺኦም ንኹልና ሓደ ደረጃ ኣውሪዶምና ብሓንቲ ካልኢት በሊጽኒ። ዓዘዲን ላቓብ ብጫ ማልያ ሒዝዋ ኣሎ እዩ ኢሉ። ዮኤል ሃብተኣብ ኣብታ ትማሊ ዝነበረት 156.4 ኪሎ ሜትር ንውሓት ዝነበራ ካልኣይቲ መድረኽ እውን ሓምሻይ ኮይኑ እዩ ዛዚምዎ። እቲ ብጫ ማልያ ሒዙ ዝነበረ ዓዘዲን ላቓብ ከኣ ብተመሳሳሊ ግዜ መበል 24 ኮይኑ እዩ ኣትዩ። ዩኤል ብኣዳለውቲ እቲ መድረኽ ብናይ ቦናስ ግዜ ብጫ ማልያ ከም ዝሓዛ ተሓቢርዎ እኳ ኣብ መድረኽ ደይቡ እንተነበረ፣ ብጫ ማልያ ንዝበለጸ መንእሰይ ትወሃብ ማልያ፣ ዝበለጸ ኣፍሪቃዊ ተቐዳዳማይ ተባሂሉ ሰለስተ ማልያታት እውን ክውንን ክኢሉ እዩ። ናብ ሆቴሎም ኣብ ዘምርሑሉ ግን ኣብ ድራር እንከለዉ እቶም ኣዳለውቲ መደብ ብጫ ማልያ ንዓዘዲን ላቓብ እያ ትግባእ ኢሎም ከም ዝሓበርዎ ዩኤል ተዛሪቡ ኣሎ። ዙር ቤኒን ጽባሕ ካብ ኢኒሂ ክሳብ ፖርቶ ኖቪ ዝርጋሕ 97.2 ኪሎ ሜተር ድሕሪ ምክያድ ቀዳም ሓምሻይ ናይ መወዳእታን ኣብ ኣጋምባዞም ናብ ኮቶማ 154.3 ኪሎ ሜተር ብምክያድ እዩ ክዛዘም። ኣብዚ ሓሙሽተ መድረኻት ዘለዎ ዙር ቤኒን ሃገራውያን ጋንታታት ሞሮኮ፣ ኣይቨሪ ኮስት፣ ቤኒን፣ ኣልጄርያ፣ ሞሪሸስ፣ ማሊ፣ ቶጎን ቡርኪና ፋሶን ከምኡ ከኣ ክለባት HSH ቬሎ፣ ቲም ቦርን ሃውረስ፣ ባይክ ኤድ፣ ጋንታ ላቤኖስን ነፍሲ ወከፈን ሸሽዱሽተ ተቐዳደምቲ ሒዘን ይወዳደራ ኣለዋ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።